ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 3 ታሕሳስ 2022 ኣብ ዝተዳለወ ዜናታት፣ ሕቡራት መንግስታት ኣሜሪካ ንኤርትራ ኣብ ዝርዝር ከቢድ ኩነታት ናጽነት ሃይማኖት ዘለወን ሃገራት የእትያታ ምህላዋ ምግላጹ፣ ውድብ ጥዕና ዓለም ናብ ትግራይ ብዘይተገደበ መልክዕ ክኣቱ ከም ዘይከኣለ ምሕባሩ፣ ማእከላይ ባንኪ ኢትዮጵያ ንግዳውያን ባንክታት ኣብቲ ሰራዊት ፈደራል ዝሓዞ ቦታታት ስርሐን ክጅምራ ምእዛዙ፣ ባንኪ ዓለም ኢትዮጵያ ደገፍ ንኽትረክብ ዘቕረቦ ቅድመ ኩነታት፣ ህቡብ ደራፋይ ካንየ ዌስት ካብ ትዊተር ተኣጊዱ ምህላዉ ምግላጹን፣ ኢንዶኔዥያ ቅድሚ መርዓ ንዝፍጸም ጾታዊ ርክብ ብማእሰርቲ ዘቕጽዕ ሕጊ ከተጽድቕ ምዃና ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሕቡራት መንግስታት ኣሜሪካ ንኤርትራ ሓዊሱ 12 ሃገራት ብሰንኪ ኣተሓሕዛ ሃይማኖታዊ ናጽነት ኣብ ኣዝዩ ኣሰካፊ ኩነታት ከም ዘለዋ ገሊጻ። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ብቤት ጽሕፈቱ ኣብ ዘውጽኦ መግለጺ፣ ኣሜሪካ ኣህጉራዊ ሕግታት ናጽነት ሃይማኖት ዝጥሕሳ ሃገራት ምልላይ ክትቅጽል ምዃናን ከም ዘተሓሳስባን ገሊጹ። ኣብቲ ዝርዝር ኣትያ ዘላ ኤርትራ ሃይማኖታዊ ናጽነት ገዲባ ብምባል ብተደጋጋሚ ብኣሜሪካን ዝተፈላለዩ ተጣበቕቲ ሰብኣዊ መሰላትን ክትንቀፍ ጸኒሓ እያ። ኣብ ዝተፈላለዩ እዋናት ዝተፈላለዩ መራሕቲ ሃይማኖት ኤርትራን ሰዓብቶምን ክእሰሩ፣ ብኦም ዝመሓደራ ትካላት ክዕጸዋን ክምንዝዓን ይረአ ምንባሩ እዩ ዝንገር። ኣብቲ ብሚኒስትሪ ወጻኢ ጉዳያት ኣሜሪካ ወጺኡ ዘሎ መግለጺ ድማ፣ ኣስማት ናይተን ምስ እምነት ብዝተኣሳሰር ጭኮናን ከቢድ ምግሃስ መሰል ሃይማኖታዊ ናጽነትን ዝፍጽማ ሃገራትን ብዝርዝር ተጠቒሱ ኣሎ። ከምኡውን መንግስቲ ኣሜሪካ ሃይማኖታዊ መሰረት ዘለዎም ዕጡቓት ጉጅለታት ኣብ ዝርዝር ስግኣት ኣስፊሩ እዩ ዝርከብ። በዚ ኸኣ መሰላት ሃይማኖት ዘየኽብራ ተባሂለን ተጠቒሰን ዘለዋ 12 ሃገራት፣ ኤርትራ ጥራያ ካብ ኣፍሪቃ ኣብቲ ዝርዝር ኣትያ ዘላ። ካብ ኤርትራ ወጻኢ ድማ በርማ፣ ቻይና፣ ኩባ፣ ኢራን፣ ኒካራጓ፣ ሰሜን ኮርያ፣ ፓኪስታን፣ ሩስያ፣ ስዑዲ ዓረብ፣ ታጃኪስታን፣ ቱርኮሜኒስታንን እውን ናጽነት ሃይማኖታት ዝድርታ ተባሂለን እየን ተጠቒሰን ዘለዋ። ብመሰረት እቲ ወጺኡ ዘሎ መግለጺ ድማ፣ ኣብ ኤርትራ ብጀካቲ ኣብ ልዕሊ ሃይማኖታውያን ትካላትን ሰዓብተንን ተፈጺሙ ዝበሃል ግህሰት፣ ኣብታ ሃገር ከም ሃይማኖታውያን ትካላት ኮይነን ክሰርሓ ዝተፈቕደለን ሃይማኖታት፣ ኦርቶዶክሳዊት ቤተ ክርስቲያን፣ ካቶሊካዊት ቤተ ክርስቲያን፣ ሉተራን ቤተ ክርስቲያንን ሱኒ ምስልምናን ጥራይ ምዃነን ገሊጹ ኣሎ። ብጀካ እዘን መሰላት ሃይማኖት ይግህሳ እየን ተባሂለን ተጠቒሰን ዘለዋ ሃገራት ድማ፣ ኣልጄርያ፣ ሪፓብሊክ ማእከላይ ኣፍሪቃ፣ ኮሞሮስ፣ ቬትናምን ሃይማኖታዊ ናጽነት ብምግሃስ ዋላ እውን ኣብ ዝርዝር ኣይእተዋ፣ ብመንግስቲ ኣሜሪካ ፍሉይ ቆላሕታ ክወሃበን ምዃነን ሚኒስትሪ ጉዳያት ወጻኢ ኣሜሪካ ኣመልኪቱ ኣሎ። ኣንቶኒ ብሊንከን ብተወሳኺ፣ ምስ እምነት ዝተኣሳሰሩ ዕጥቃዊ ንጥፈታት ዘካየዱ ጉጅለታት ፍሉይ ስግኣት ምዃኖም ጠቒሱ ኣሎ። መንግስቲ ኣሜሪካ፣ ኣልሸባብ ናይ ሶማልያ፣ ቦኮ ሓራም ናይ ናይጄርያ፣ ሓያት ታሕሪር ኣልሻም ናይ ሶርያ፣ ሑቲ ናይ የመን፣ ዳዓሽ ናይ ሰሜን ኣፍሪቃ፣ ዳዓሽ ናይ ኢራን፣ ከምኡ ድማ ጀማዓት ኑስረት ናይ ማሊ፣ ምስዞም ምስ እምነት ዝተኣሳሰሩ ዕጥቃዊ ንጥፈታት ዘካየዱ ጉጅለታት ተጠቒሶም ኣለዉ። ብጀካ እዚ፣ ሓይልታት ኣሜሪካ ካብ ኣፍጋኒስታን ድሕሪ ምስሓቦም ናብ ስልጣን ኣፍጋኒስታን ዝመጸ ጣሊባንን ጉጅለ ቫግነር ዝበሃል ናይ ሩስያውያን ዕሱባት ጉጅለን ኣብ ሪፓብሊክ ማእከላይ ኣፍሪቃ ብዝገብሮ ዘሎ ንጥፈታት ኣብ ልዕሊ ሃይማኖታዊ ናጽነት ሓደጋ ካብ ዘስዕቡ ጉጅለታት እዮም ተባሂሎም ኣለዉ። ኣሜሪካ ኣብ መላእ ዓለም ምኽባር ሃይማኖታዊ ናጽነት ክትከታተል ምዃና፣ ምስተን ጥሕሰት ዝፍጽማ ሃገራት ድማ እቲ ዝገብርኦ ዘለዋ ጥሕሰታት ንምምሕያሽ፣ ምስአን ዝግበር ዝምድናታት ንምምሕያሽ ጻዕርታት ክግበር ምዃኑ እዚ ናይ ሚኒስትሪ ወጻኢ ጉዳያት ኣሜሪካ መግለጺ ሓቢሩ ኣሎ። ቅድሚ ወርሒ ኣብ መንጎ መንግስቲ ፈደራልን ትግራይን ስምምዕ ሰላም ድሕሪ ምኽታሙ፣ ክሳብ ሕጂ ናብቲ ክልል ዘይተገደበ ምብጻሕ ሰብኣዊ ሓገዛት ንምግባር ከም ዘይከኣለ ዘሎ ውድብ ጥዕና ዓለም ኣፍሊጡ። ዳይሬክተር ህጹጽ ረድኤት ውድብ ጥዕና ዓለም ማይክ ራያን ኣብ ዝሃቦ መግለጺ፣ እቲ መስርሕ ሰላም ዛጊት እቲ ትጽቢት ዝተገበረሉ ምሉእ ተበጻሕነት፣ ዘይተገደበ ተበጻሕነትን ህዝቢ ትግራይ ዘድልዮ ሰፊሕ ሕክምናውን ጥዕናውን ሓገዛት ብዘይተገደበ መልክዕ ንኽኣቱ ኣይሓገዘን ክብል እዩ ተዛሪቡ። እዚ ሓላፊ ወሲኹ፣ ኣብ ምዕራብ ትግራይ ኣብ ትሕቲ ቁጽጽር ምልሻታት ዝርከቡ ከባቢታት፣ ከምኡ እውን ካልኦት ብወተሃደራት ኤርትራ ዝቆጻጸሩ ከባቢታት ተበጻሕነት ክህሉ ኣይከኣለን ክብል እንከሎ፣ ሕጂ እውን ብሓይልታት ኤርትራ ዝተታሕዘ ገለ ክፋላት ኣሎ፣ ንዕኡ ምብጻሕ ኣይተኻእለን። ካብቶም ኣብኡ ዘለዉ ሰባት ብዝተረኽበ ሓበሬታ ድማ ኣዝዮም ዘሰክፉ ጸብጻባት ይቀላቐሉ ኣለዉ ክብል እዩ ዳይሬክተር ህጹጽ ረድኤት ውድብ ጥዕና ዓለም ማይክ ራያን ዝተዛረበ። ማእከላይ ባንኪ ሃገረ ኢትዮጵያ፣ ኩሎም ንግዳውያን ባንክታት እታ ሃገር ኣብ ትሕቲ ቁጽጽር ሰራዊት ፈደራል ኣብ ዝርከቡ ከባቢታት ኣገልግሎት ባንክ ክጅምራ ኣዚዙ። እተን ባንክታት ኣብ ትግራይ፣ ገለ ክፋል ኣምሓራ፣ ከምኡውን ኣብ ክልል ዓፋር ንዝሓለፈ 2 ዓመታት ካብ ስራሕ ወጻኢ ዝጸንሑ ኮይኖም፣ ብመሰረት ማእከላይ ባንክ እታ ሃገር ኣውጺእዎ ዘሎ መግለጺ ድማ፣ እተን ባንክታት ስርሐን ክጅምራ፣ ግን ከኣ መሰረታዊ ኣገልግሎታተን ጨናፍርን ቅድሚ ምኽፋተንን ኩነታት ጨንፈራተን ብምግምጋም ኦዲት ክገብራ ኣለወን ኢሉ። ማእከላይ ባንክ ዝሓለፈ ሰሙን ንፕሬዚደንታት ኩለን ንግዳውያን ባንክታት ጸዊዑ፣ ዳግማይ ምኽፋት ጨናፍርን ዘይተፈጸመ ልቓሕን ካልኦትን ዝምልከት ጉዳያት ኣልዒሉ ተዘራሪቡ ነይሩ እዩ። ክሳብ ሕጂ ብዘሎ ሓበሬታታት ድማ ገለ ካብተን ንግዳውያን ባንክታት ድሮ ኣብቲ መስመራት ቴሌፎንን ኤሌክትሪክን ዳግማይ ዝተኸፍተሉ ከባቢታት ስርሐን ይጅምራ ከም ዘለዋ ይግለጽ። እዚ ይኹን እምበር ኣብ ትግራይ ርእሰ ከተማ መቐለ እትርከቦ ዝበዝሐ ከባቢታት መሰረታዊ ኣገልግሎታት ዳግማይ ከም ዘይተጀመረ ዘሎ እዩ ዝግለጽ። እዚ ከምዚ ኢሉ እንከሎ ድማ ዓለማዊ ባንኪ ብዛዕባ ኩነታት ኢትዮጵያ ኣመልኪቱ ኣውፂኡ ኣብ ዘሎ መግለጺ ነታ ሃገር ሓገዛት ክወሃብ ከም ዘለዎ ግን ብቅድመ ኩነት ክኸውን ከም ዘለዎ ገሊጹ። እቶም ከም ቅድመ ኩነት ቀሪቦም ዘለዉ ድማ ኣድልዎ ዘይምግባር፣ ትርጉም ዘለዎ ምምኽኻር ክህሉ፣ ውፅኢታዊ ተሳትፎ ህዝቢ ክህሉ፣ መሰል ንብረት ክሕሎ፣ ተሓታትነትን ግሉጽነትን ሰናይ ምምሕዳርን ክህሉ ዝብል እዩ። እዞም ቅድመ ኩነታት ምስ ዝማልኡ ድማ ባንኪ ዓለም ኣብ ትምህርቲ፣ ውሕስነት ምግቢ፣ ጥዕና፣ ጽሩይ ዝስተ ማይ፣ ደገፍ መነባብሮ፣ ምሕያል ደቂ ኣንስትዮ ከምኡ ድማ ማሕበራውን ከባቢያውን ሓለዋ ኣብ መላእ ሃገር ንዘለዎም ጠለባት ንምምላእ ደገፍ ከም ዝህብ ገሊጹ ኣሎ። ባይቶ ሃገር ኢንዶኔዥያ ካብ ሓዳር ወጻኢ ንዝፍጸም ጾታዊ ርክብ ክሳብ 1 ዓመት ዘብጽሕ ማእሰርቲ ከቕጽዕ ዘኽእል ሕጊ ከጽድቕ ይሸባሸብ ከም ዘሎ ተገሊጹ። ብመሰረት ወፂኡ ዘሎ ሓበሬታታት ድማ እቲ ሕጊ ዝመጽእ ሰሙን ጀሚሩ ተግባራዊ ክኸውን ከም ዝኽእል ይግለጽ ኣሎ። እቲ ሕጊ እንተጸዲቑ ንዜጋታት ኢንዶኔዥያን ወጻእተኛታትን ማዕረ ዝምልከት እዩ ክኸውን። ዝሙት ዝወሃብ መቕጻዕቲ ተግባራዊ ክኸውን ዝኽእል ናብ ሰበ ስልጣን ጥርዓን ዘቕርቡ ወገናት ምስ ዝህልው ጥራይ እውን ተባሂሉ። ነቶም ዝተመርዓዉ ድማ ጥርዓን ከቕርብ መሰል ዘለዎ ወገን በዓል ቤት ወይ በዓልቲ ቤት ከም ዝኾነ ተገሊጹ። እቲ ሕጊ ብተወሳኺ ወለዲ እውን ከይተረፉ ዘይተመርዓዉ ውልቀ ሰባት ጾታዊ ርክብ ፈጺሞም ኢሎም ክሕብሩ እውን የፍቅድ እዩ። ቅድሚ መርዓ ሓበራዊ ምንባር እውን ክእገድ ምዃኑን እቶም ዝተፈርዱ ድማ ናይ 6 ወርሒ ማእሰርቲ ክቕጽዑ ከም ዝኽእሉን ተገሊጹ። ይኹን እምበር ጉጅለታት ንግዲ እቲ ሕግታት ኣብ ሽም ኢንዶኔዥያ ከም መዕረፊት በዓላትን ወፍርን ከስዕቦ ዝኽእል ጉድኣት ዝክፍትኦም ገሊጾም ኣለዉ ክብል ሮይተርስ ሓቢሩ ኣሎ። ምክትል ኣቦ ወንበር ማሕበር ሰራሕተኛታት ኢንዶኔዥያ ቪቲታ ውዲጃን ሱኩምዳኒ ንዓውዲ ንግዲ ምትግባር እዚ ባህላዊ ሕጊ ሕጋዊ ዘይርጉጽነት ክፈጥርን ኣውፈርቲ ኣብ ኢንዶኔዥያ ብዛዕባ ወፍሪ መሊሶም ክሓስቡ ክገብርን እዩ ኢላ። እቲ ኣቐዲሙ ዝነበረ ረቂቕ ክፋል ናይዚ ሕጊ ኣብ 2019 ክጸድቕ ተሓሲቡ እኳ እንተነበረ ብዓሰርታት ኣሽሓት ዝቑጸሩ ሰባት ኣብ ሰልፍታት ብምስታፍ ግና ብደረጃ ሃገር ተቃውሞታት ኣስዒቡ ነይሩ እዩ። እቲ ቀንዲ ግጭት ኣብ ርእሰ ከተማ ጃካርታ ብዙሓት ተምሃሮ ሓዊሱ ኣብ መላእ ኢንዶኔዥያ ኣብ ዝርከባ ከተማታት ናብ ጎደናታት ኣብ ዝወፅሉ እዩ ተፈጺሙ። ፖሊስ ኣብ ልዕሊ እምኒ ዝደርበዩ ሰልፈኛታት ዘንብዕ ጋዝን መዳፍዕ ማይን ተጠቂሙ ነይሩ እዩ። ከምዚ ዝኣመሰለ ጽኑዕ ሕግታት ጾታን ዝምድናን ኣብ ገለ ክፋል ናይታ ዝበዝሐ ኣመንቲ ምስልምና ዘለዋ ኢንዶኔዥያ ቅድሚ ሕጂ ዘይተረኣየ ኣይኮነን። ኣቸ እትበሃል ኣውራጃ ናይታ ሃገር ተሪር እስላማዊ ሕጊ ብምትግባር ቁማር፣ ኣልኮላዊ መስተን ምስታይን ምስ ኣንጻር ጾታ ብምርኻብ መቕጻዕትታት ትፍጽም እያ። ኣብ ሓደ ጉዳይ ኣብ 2021 ጎረባብቲ ንክልተ ደቂ ተባዕትዮ ጾታዊ ርክብ ፈጺሞም ብምባል ኮኒኖሞም። ነፍሲ ወከፎም ኣብ ቅድሚ ህዝቢ ብሓደ ኣባል ፖሊስ ልዕሊ 77 ግዜ ክግረፉ እዮም ተራእዮም ነይሮም። ኣብ ተመሳሳሊ መዓልቲ ተቐራሪቦም ዝተታሕዙ ሓንቲ ሰበይትን ሰብኣይን ነፍሲ ወከፎም 20 ግዜ ክግረፉ እንከለዉ፣ ክልተ ሰብኡት ድማ ሰኺሮም ነፍሲ ወከፎም 40 ግዜ ተገሪፎም ይፈልጡ እዮም። ኣብ ዝሓለፈ እዋን ካብ ትዊተር ተኣጊዱ ዝነበረ ፍሉጥ ደራፋይ ካንየ ዌስት ብጽያፍ ጽሑፋቱ ዓመፅ ኣላዒሉ ተባሂሉ ተኸሲሱ ካብ ትዊተር እውን ተኣጊዱ። እዚ ሕጂ የ ብዝብል ሽም ዝጽዋዕ ዘሎ ኣሜሪካዊ ደራፋይ ተኸታታሊ ዘይንቡር ትዊተር ዝጸሓፈ ኮይኑ፣ ሓደ ካብዚኦም ስዋስቲካን ኣይሁዳዊ ኮኸብን ዘወሃህድ ምልክት ዘርኢ ይመስል። ሓድሽ ሓላፊ ትዊተር ኢሎን ማስክ ንካንየ ዌስት ከስተኻኽል ብሓደ ተጠቃሚ ትዊተር ተሓቲቱ እዩ። ኢሎን ማስክ ግና ካንየ ዌስት ንዓመፅ ምልዓል ዝምልከት ሕግና ጥሒሱ እዩ ክብል ኣብ ትዊተር ጽሒፉ ኣሎ። ንሱ ኣስዒቡ ሕሳቡ ክቋረጽ እዩ ክብል ገሊጹ። ካብዚ ብተወሳኺ ብሓሙስ ምስ ኣሜሪካዊ ክለ ሓሳባዊ ውዲት ዝገልጽ ኣሌክስ ጆንስ ገጹ ብማስክ ተሸፊኑ ኣብ ዝገበሮ ቃለ መሕትት ካንየ ዌስት ንመራሒ ናዚ ዝነበረ ሂትለር ክንእድ እንከሎ ብዛዕባ ሓጢኣት፣ ጽእለ ጽዩፍን ዲያብሎስን እውን ክዛረብ እዩ ተሰሚዑ። ሓላፊ ትካል ትምህርቲ ህልቂት ኣይሁድ ብሪጣንያ ንርእይቶ ካንየ ዌስት ዘጽልእን ዘሕምምን ክብል ገሊጽዎ። ዋና ኣካያዲ ስራሕ ካረን ባሎክ እዞም ርእይቶታት ምስቲ ልዑል ተርእዩን ዓቢ ሰዓብቱን ሓደገኛ ሳዕቤን ኣለዎም ኢላ። ኣብ ዝሓለፈ ኣዋርሕ ካንየ ዌስት ብተኸታታሊ ጸረ ሴማውነትን ዓሌታዊ ቃላትን ምዝራቡ ክትዕ ዝፈጠረ ክኸውን እንከሎ፣ እቲ ዓብዪ ናይ ክዳውንቲ ትካል ኣዲዳስ ምስቲ ራፐር ዘለዎ ርክብ ከቋርጽ ምኽንያት ኮይኑ እዩ። ካንየ ዌስት ኣብ መጀመርታ ወርሒ ጥቅምቲ ጸረ ሴማውያን መልእኽቲ ድሕሪ ምልጣፉ ካብ ናይ ትዊተርን ኢንስታግራምን ሕሳባቱ ተኣጊዱ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።